ክቡር ህዝቢ ኤርትራ ዮሃና ንመበል 34 ዓመተ ናጽነትና ሃገራዊ ናጽነት ኤርትራ ናይ ልዕሊ 65,000 ዜጋታትና መስዋዕቲ እተኸፍሎ እዩ። ህዝብና ነዚ ክቡር ዋጋ ዝኸፍል ተገደደሉ ምኽንያት ብዙሕ እዩ። ኣብ 1940ታት ኣብ ቀጽሪ ናጽነት ኤርትራ ተጠርኒፉ ዝበዝሐ ህዝቢ ኤርትራ ናጽነቱ ከም ዝደሊ ድሒሩ ዝወፀ ሰነዳት ብሪጣንያን ኣሜሪካን የረጋግጹ። በአንጻር ዝግን ብድሌት ሓያላን መንግስታት ብጉልባብ ፌደሬሽን ምስ እምበራጤራዊት ሃጽያዊት ኢትዮጵያ ተቆሪኑ መንግስቲ ኢትዮጵያ ብግስ ከይበለ ንውዕል ፌደሬሽን ዘፍርስ ተግባራት ክፍጽም ጀሚሩ። ሳዕቤን ናይዚ ኸኣ ኣብ መላእ ከተማታት ኤርትራ ናይ ሰራሕተኛታትን ተማሃሮን ተቃውሞታት ኣላዓዒሉ። እዚ ህዝባዊ ተቃውሞታት ቀጥታዊ ናይ መቕተልቲ መቕሰልትን ማእሰርትን ምላሽ እዩ ገጢምዎ። ስለ ዝኾነ ህዝቢ ኤርትራ ቃልሱ ብመንገዲ ምንቅስቓስ ሓርነት ኤርትራ ወይ ከዓ ሓራካ ወይ እውን ማሕበር ሸውዓተ ብምስጢራውን ብጉህድን ኣገባባት እናቐጸለ ጥርዓኑ ንዓለም ከእዊ ፈቲኑ። እቲ ናይ ፌደሬሽን ብይን ዘሕለፈ ውድብ ሕቡራት መንግስታት ዓለም ንጥርዓን ኤርትራውያን ሰማዕ እዝኒ ስለ ዝነፈጎ ህዝብና መሰሉ ንምርግጋጽ ብረታዊ ተጋድሎ ኸልዕል ተገዲዱ። ኣብ መስርሕ ናይቲ ካብ 1961 ክሳብ ዕለተ ናጽነት 1991 እተኻየደ ቃልሲ ህዝቢ ኤርትራ ሃገራዊ መንነትን ስምዒትን ህዝብና ደልዲሉን ተረጋጊጹን ህዝቢ ኤርትራን እተን ንዕኡ መሪሐን ዝኸዳ ዝነበራ ውድባት ካልእ ፍልልያትን ብዘየገድስ ኣብቲ ናጽነት ሃገርን ህዝብን ኤርትራ ዝነበረን መርገጽ ግን ጽኑዕን ዘይፈላለን እዩ ነይሩ። ካብ 23 ክሳብ 25 ሚያዝያ 1993 ከዓ ኣብ ውሽጢ ኤርትራን ኣብ መላእ ዓለምን ዝነብሩ ልዕሊ 1.1 ሚልዮን ናይ ምድማጽ ዕድመ ብቕዓት ዝነበሮም ኤርትራውያን ኣብ ቅድሚ ኣህግራውያን ተዓዘብቲ ዝተሳተፍዎ ግሉጽን ናጻን መስርሕ ኣብ ናይ ርእሰ ውሳኔ ድምፂ ማለት ረፈረንደም ብምስታፍ 99.81 ካብ ሚእቲ ህዝቢ ኤርትራ እወ ንናጽነት ብምድማጽ ንናጽነት ሃገሮም ዘለዎም ዘይንቕነቕ ድልየት ዳግም ኣመስኪሮም። እዚ ኸኣ ንልዕላውነት ኤርትራ ዱልዱል ሕጋዊ መሰረት ኣንጺፉሉ። ናይ ሃገረ ኤርትራ ልዕላዊት ባንዴራ ኣብ ዘንጊ ውድብ ሕቡራት ሃገራት ብወግዒ ኣንበልቢላ ህዝቢ ኤርትራ ብታሕጓስ ዓሊሉን ዘሊሉን ህዝቢ ኤርትራ ደጊም ሕሰብና ኣኽቲሙ እዩ ብምባል ብኡ ንብኡ ንሕውየትን ዳግሚ ህንጸትን ሃገሩ ስርሐ ኢሉ ተተሓሒዝዎ። ዓሰርተታት ኣሽሓት ኤርትራውያን ብወፍሪ ኾነ ብሞያ ሃገሮም ንምህናጽ ካብ ስደት ናብ ሃገሮም ውሒዞም። ይኹን እምበር ነዊሕ ከይቀጸለ ኩነታት ምሕደራ ሃገርና ክበላሾ ስለ ዝጀመረ ናፃ ንግዳዊ ንጥፈታት ከካይዱ ስለ ዘይከኣሉ ትካላቶም ኣደዳ ክሳራ ኮይኑ ትካላቶም ዓጽዮም ዝሓሰብዎ ኸይገበሩ ናብ ዓዲ ስደቶም ተመሊሶም። ብዙሓት ካብኣቶም ኣብ ካልኦት ሃገራት ከይዶም ዕውት ወፍርታት ክገብሩ ክኢሎም
ኣፋልማይ 10 ዓመት ናይ ድሕር ናጽነት ንኹሉ ኤርትራውን ፖለቲካዊ ውድባቱን ዘሳትፍ መድረኽ ማለት መስርሕ መሰጋገሪ ፍትሒ ወይ ከዓ ትራንዚሽናል ጃስቲስ ክካየድ ነይርዎ። በዛ ኣቢሉ መስርሕ ሃገራዊ ዕርቂ ማለት ናሽናል ሪኮንሲሊየሽን ብምክያድ ናብ ግቡእ መስርሕ ሃገራዊ ህንጸት ማለት ስቴት ቢልዲንግ ክሕለፍ ምተኻእለ ነይሩ። ኤርትራ ግን እዚ ርሱን ሃገራዊ ግዴታን ጠለብን ናይ ህዝብና ብምልካዊ ስርዓት ህግደፍ ተዓፊኑ ክሳብ ሕጂ ምላሽ ዘይረኸበ ጉዳይ ኮይኑ ይርከብ። ህዝባዊ ግንባር ሓርነት ኤርትራ ዋላ እውን ኩሎም ተጋደልቱን ውድባቱን ከም ዝኣምንሉ ድሕር ናጽነት ኤርትራ ስልጣን ንምብሓት ዕላምኦም ኣይነበረን እኳ ደኣ ኣብ ናጻ ኤርትራ ሓደ ንኹሉ ዘሳትፍ ሕብረ ሰልፋዊ ቋማውን ዲሞክራሲያውን ስርዓት ኣብ ኤርትራ ንምትካል ዝብል ዕላማ እዩ ነይርዎም። እዚ መትከልዚ ኣብ ካልኣይን ሓድነታውን ጉባኤ ህዝባዊ ግንባር ሓርነት ኤርትራ ናይ 1987 ብወግዒ ኣብ ሰነዳት ጉባኤ ብኣዋጅ ዝተገልጸ እዩ ነይሩ። ቀጺሉ እውን ኣብ ሳልሳይ ጉባኤ ህዝባዊ ግንባር ሓርነት ኤርትራን ምምስራት ህዝባዊ ግንባርን ዲሞክራስን ፍትሕን ማለት ህግደፍ እውን ኣብ መሰጋገሪ ሃገራዊ ቻርተር ናይ ለካቲት 1994 ብንጹር ሰፊር እዩ። ኣብዚ ቻርተር እዚ ተመርኪሱ ከዓ ናይ 1997 ሃገራዊ ቋም ኤርትራ ተኻይዱን ብቋማዊ ባይቶ ከዓ ጸዲቑን እዩ። ከምዚ ኣብ ላዕሊ እተጠቕሰ ኣብ ጽባሕ ናጽነት ኤርትራ ሃገራዊ ዕርቂ ንምስፋን ሸለል ስለ ዝተባህለን ስጉምቲ ስለ ዘይተወስደን ኣብ መንጎ ሃገራውያን ናይ ቀርሕንትን ምፍላይን ሳዕቤናት በሰላ ገዲፉ ክሳብ ሕጂ ንህዝብና የሳቅየሎ። እቲ ንምስራት ኣሳታፊ ቋማዊ መንግስቲ መንገዲ ክኸፍት ብኩሎም ዲሞክራሲያውን ተቃለስቲ ኣባላት ህግደፍ ተስፋ እተነብረሉ ሃገራዊ ቋም ኤርትራ ናይ 1997 ኮነ ተባሂሉ ብውልቀ መላኺ ኢሳያስ ተረጊጹ ክሳብ ሎሚ ክትግበር ኣይተኻእለን። ን34 ዓመታት ሃገርና ኤርትራ ብዲቕ ዝበለ ስርዓተ ምልክን ራዕድን ተሓኒቓ መንእሰያታ እግሮም ናብ ዝመርሖም ዝነፍሱላ ሃገር ኮይና ተሪፋ። መንእሰያት ብስም ሃገራዊ ኣገልግሎት ካብ ገዛን ካብ ሕቑፉ ወለዶምን ተመንጢሎም ውሉድን ውላድን ማለት ክልተ ወለዶ ኣብ ደረት ኣልቦ ግልያነት ተቆሪኖም ይርከቡ። ብሰንኩ ዝወለደት ማህፀን መኻን ኮይና ወለዲ ዝጥውሮም ሲኢኖም ህፃናትን ኣዴታትን ብሓለን ግጥሜትን ጭንቀትን ተሳቂዮም ዝነብሩሉ ኩነታት ሰፊኑ ውግእን ወረውግእን ኣብ ዝሓለፋ 34 ዓመታት ኣየቋረጹን። ኣብዚ ናይ ቀረባ ኩናት ሰሜን ኢትዮጵያ ማለት ትግራይ ከምኡውን ካልኦት ከባቢታት ኢትዮጵያ ካብ ሕዳር 2020 ኣትሒዙ ንልዕሊ 2 ዓመታት እተኻየደ ኩናት ብምልካዊ ስርዓት ኤርትራ ተገዲዶም ኣብቲ ኩናት ዝተሳተፉን ዝጠፍኡን ኤርትራውያን መንእሰያትን ዓበይትን ክንደይ ኮን ይኾኑ? ክሳብ ሕጂ ንህዝብና እተገልጸሉ ወግዓዊ መርድእ የለን። ጽባሕ ኣራእሰን ዝድርምማ ኣዴታት፣ ዝቕዝሙን ዝነብዑን ኣቦታት፣ ዝዝኽትሙ ቆልዑን ዝምእምና ኣሓትን ክንደይ ክኾኑ እዮም? በዚ ምኽንያት እዚ መላእ ህዝቢ ኤርትራ ከብዶ ሓቂፉ ኣብ ዝነብረሉ ዘሎ ኩነታት እናሃለና ከዓ ናይ ሃገረ ሱዳን ውግእ ሕድሕድ ተላዒሉስ መዕለቢ ኣይረኸበን። ኣብዚ ናይ ሱዳን ኩነታት
ዝተሳተፈ ኤርትራዊ ምህላውን ዘይምህላውን ብወግዒ ዝፍለጥ የለን። ድሕርቲ ኣብ መንጎ ማእከላይ መንግስትን ህወሓትን ኣብ ፕሪቶርያ እተፈጸመ ውዕል ውልቀ መላኺ ኢሳያስ ተኸሊፍና ክብል ብልሳኑ ምግላጹ ንኹናት ዝነበሮ ሕልምታት ዘነጽር ነይሩ። ካብኡ ንድሓር ምስ ቀዳማይ ሚኒስተር ዶክተር ኣብይ ኣሕመድ ዝነበሮ ዝምድና ብሰንኪ ምጥልላም ምስጢራዊ መብጻዕታቶም እናሻሕከረ እዩ መጺኡ። እንሆ ድማ ሕጂ ጽምዶ ዝብል ሓድሽ መዝሙር ብመንገዲ ኣክቲቪስታት ናይ ክልተ ሸነኻት ማለት ህግደፍን ህወሓትን ክቃነዩ ንርእን ንሰምዕን ኣሎና። እዚ ኸ እንታይ ሳዕቤናት ይሒዙልና ክመጽእ? ከምቲ ኣብ 2018 እተራእየ መዝሙር ሰላም እናዘመረ ንህዝብታት ዞባና ዘብረሰ ኸይከውን ብስክፍታ ክርአ ዝግብኦ እዩ። ኣብዚ መበል 34 ዓመተ ናጽነትና እንጽምብለሉ ዘለና ዕለት ዳርጋ ሓደ ሲሶ ካብ ህዝቢ ኤርትራ ካብታ ዝፈትዋ ሃገሩ ተገዲዱ ወፂኡ ኣብ ስደት ሰፊሩሉ ዘሎ እዋን እዩ። እታ ሕመረት ሕብረተሰብ ዝኾነት ስድራ ቤት ኣብ መላእ ዓለም ተበታቲና ዓድታትና ሰብ ዘይብለን ባዲመን ኣብ ዘለዋሉ ዝርካቦም ክራኸቡ ዝኽእሉ ዕድል ኣብ ዝተሳእነሉ እዋን ኢና ንዝክራ ዘለና። ብሰንኪ ዘየቋርጽ ግፋ ናብ ጉድድ ዕስክርና ስድራ ቤታት ኤርትራ ቆልዓ ሰበይትን ኣረጋውያንን ጥራይ ሒዘን ተሪፈን ዝጥውሮም ዘይብሎም ኣብ ሕሱም ድኽነት ዝነብሩ ኣዝዮም ብዙሓት እኳ እንተኾኑ ብሰንኪ ናይ ዕፅዋ ፖሊሲ ስርዓት ህግደፍ ማሕበረሰብ ዓለም ኣውያቶም ክሰምዕን ኣድላይ ሓገዝ ገብረሎምን ኣይክእልን። ስርዓት ህግደፍ ማእለያ ዘይብሉ ኣብያተ ማሕዩር ሃኒጹ ንሃገራውያን ዝስውርን ዘጥፍእን ንኹሉ ማሕበራውን ሲቪካውን ትካላት ዘልመሰን እዩ። ንስድራ ስውኣት ኣብ ክንዲ ምዕንጋል ኣብ ኩናትን ጸጥታን ንሃገራዊ ሃብቲ የባኽን ንሓድጊ ዘይብሎም ደቂ ስውኣት ከይነሓፈ ናብ ኩናት ይጠብስ ናይ እምነትን ሓሳብካ ምግላጽን መሰል ይግህስ ሃለዋቶም ይሸርብን ምእንቲ ሃገሮም ህዝቦምን ኣካሎም ዝኸፈሉ ስንኩላን ግቡእ ናብየትን ክብርን ኣብ ክንዲ መሃብ ዘሽካዕልል ኣረሜናዊ ስርዓት እዩ። ናጽነት ሃገር ሓራ ዝኾነ ህዝቢ እንተዘይብሉ ዋጋ የብሉን። ኤርትራ ኣብ ባይተ ውድብ ሕቡራት ሃገራት ማዕረ ልኡላዊ ክብርን መሰልን ዘለዋ ሃገር እያ። ይኹን እምበር ከምታ ኣብ ኩለን ሃገራት ዘሎ ህዝቢ ኤርትራ ዝመረጾ ባይቶን መንግስታዊ ምሕደራን የብልናን። ስለ ዝኾነ ህዝብና መሬታዊ ናጽነት እምበር ሰብኣዊ ሓርነት የብሉን። ብዘይ ሓርነት ከዓ ሙሉእ ልኡላውነት ሃገር ኣይህሉን። ኤርትራዊ ዜጋ ባዕሉ ዘመሓድራ ሃገር የብሉን። ንሃገራዊ ጉዳዩ ብድምፁ ዝውስነላ ስርዓተ መንግስቲ የብሉን። ንህይወቱን ደቁን ኣይውንኖምን። እቲ ምልካዊ ስርዓት ኣብ ዝደለየ እዋን ወሲዱ ናብ መጋርያ ኩናት ይጠብሶም። ብዘይ ፍርዲ ይኣስሮም፣ ይጨውዮም፣ ይስውሮም፣ የጽንቶም። ስድራ ቤታት ውሕስነት የብለንን። ኤርትራዊ ናጻ ኮይኑ ንቡር ህይወቱ ክመርሕ ኣይክእልን። ኣብ ዝኾነ እዋን በቲ ስርዓት ክእገድ ይኽእል፣ ተገፊፉ ክውሰድ ይኽእል። ስለዚ ውሕስነት የብሉን። ኤርትራዊ ዜጋ ጉልበቱ ይኹን ክእለቱ እውን ኣይውንናን እዩ። ብዘይ ደሞዝ ንመዋእሉ ንረብሓታት ምልካዊ ስርዓት ከገልግል ይግደድ፣
ክቃወም እንተፈቲኑ ከዓ ተጨውዩ ይስወር። ኤርትራዊ ኣብታ ናጻ ዝብላ ሃገሩ ካብ ቦታ ናብ ቦታ ብዘይ ፍቓድ ክንቀሳቐስ ኣይክእልን። መንእሰይ ኤርትራ ተማሂሩ ናይ መጻኢ ህይወቱ ናቱ ናጻ ራእይ ከማዕብልን ከተግብርን ኣይክእልን ኣይፍቀደሉን። ኤርትራዊ መንእሰይ ንመዋእሉ ናብራ በረኻ ክሕልፍ ስለ ዝተገደደ ሓዳር ንምስራት ዘኽእሎ ደሞዝ ይኹን ንቡር ዕድል ስለ ዘይብሉ ክዝምድን ክወልድን ዕድል የብሉን። ብሰንኪ ቁፅሪ ህዝብና ከዓ እናንቆልቆለ ይኸይድ ምህላው ዝተፈላለዩ መጽናዕትታት ይእሙት እዮም። ኣብ ውሽጢ ሃገር ዘሎ ህዝብና ብሓያል ምልክን ስርዓተ ራዕድን ኣፉ ተለጊሙ ተሸቒሩ ይነብር ኣሎ። እቲ ካብ ዝፈትዋ ሃገሩ ሓፂሉ እተሰደ ኣስታት ሓደ ሲሶ ዝኸውን ህዝብና እውን ኣብተን ዕቑባ ዝሃብኣ ሃገራት ብሰላም ክነብር ኣይከኣለን። ጨፍላቒ ስግራ ሃገራዊ መጽቀትን ናይ ምልካዊ ስርዓት ደድሕሪኡ እናሰዓበ ሰላም ከሊእዎ ይርከብ። እዚ ጨካን ኣርሜራዊ ስርዓት ኣብ መላእ ዓለም ብዘዋፈሮም ኤምባሲታቱን ቆንስላቱን ዝመሓደሩ ወይጦታቱ ኣቢሉ ብስም ራብዓይ ግንባር፣ ዋልታ ሃገር፣ መንእሰያት ህግደፍ፣ ሕመረት፣ ኤርትራውነት ወዘተ እናጠመቐ ንህዝቢ ኤርትራ ንሓድሕዱ ብምንቋት ዘይወፅእ ጽልኢ ከም ዝሓድር ክገብር ጸኒሑሎ። ብሰንኪ እዚ ኣብ ህዝብና ብፍላይ ከዓ ኣብ መንእሰያት ደቅና ክወርድ ጸንሐን ዘሎን ናይ ህይወት ሓደጋታት ሓደ ካብ ኣገዳሲ ኣጀንዳ ስርዓት ህግደፍ እዩ። ምክንያቱ ኣብ ፍልያትና ንኽነብር ዕድል ስለ ዝፈጥረሉ እዩ። ኣብ ከምዚ ዝኣመሰለ ኩነታት ንሕና ህዝቢ ኤርትራ ክንልብምን ነቲ ብኣልማማ ዘጽንተና ዘሎ ጨካን ስርዓት ዕድል ክንከልኦን ይግባእ። እምበር ክቡር ህዝቢ ኤርትራ ንሕና ኤርትራውያን ኣብዚ ናጽነትና እንጽምብለሉ ዘለና እዋን ስዋኣትና ዘሰከሙና ሕድሪ ማለት ሓርነት ህዝብና ንምውሓስ ዘየላዊ ሃገራዊ ዕማም ከም ዘለና ምዝካር ግቡእ እዩ። ካብ ዝኾነ ናብ ጫሌዳ መንገዲ ዝወስደና ፈላላይ ተግባራትን ጎስጓሳትን ወፂእና ናብቲ ዝዕውተና ስትራቴጂያዊ ዝኾነ መትከልን ኣካይዳን ብምትኳር ኩሉ ቀስትታትና ኣንጻር ቀዳማይ ጸላእ ህዝቢ ኤርትራ ማለት ብኢሳያስን ውሑዳን ጭፍሩኡን ዝምራሕ ስርዓት ህግደፍ ከነቕንዕ ይግባእ። ምስ ምእላይ ናይቲ ገባህቲ ስርዓት ፍልያትና እውን ብልዝብ ኣብ ሃገራዊ ባይቶና ክንፈትሖ ንኽእል ኢና። ርሑስ ቅንያት ናጽነት ይግበረልና። ሉዓላዊት ኤርትራ ንዘለዓለም ትንበር። ቃልሲ ንፍትሕን ንመሰልን ይቕጽል። ዘለዓለማዊ ዝኽርን ክብርን ሕድሮም ንዝተጠልሙ ሰማዕታትና። መርበብ ሓበሬታ ስኒትና 24 ግንቦት 2025